ሬድዮ ኤረና፣ ናጻ ድምጺ ኤርትራውያን። ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 6 ጥሪ 2023 ፈነወና ከም ወትሩ ብዜና ይጅምር። ፈለማ ኣርእስታቱ። ዕሉል ኣሰጋጋሪ ደቂ ሰብ ተባሂሉ ክህደን ዝጸንሐ ኤርትራዊ ብምትሕብባር ሕቡራት ኢማራት ዓረብ ኣብ ሱዳን ከም ዝተታሕዘ ኢንተርፖል ጠቒሱ። ኣብ ሶማል ኣልሸባብ ኣብ መኪና ብዘጻወዶ ነታጒ ትሽዓተ ኣባላት ሓንቲ ስድራ ዝርከብዎም ብውሕዱ 30 ሰባት ተቐቲሎም። እስጳኛ ወዱ ነቲ ን43 ዓመታት ኣብ ስልጣን ዝርከብ ፕሬዚደንት ጊኒ ብምጭዋይ ደቂ ሰብ ከሲሳቶ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሕቡራት ኢማራት ዓረብ ኣብ ምትሓዝ ዕሉል ኣሰጋጋሪ ደቂ ሰብ ተባሂሉ ክህደን ዝጸንሐ ኤርትራዊ ዓቢ ግደ ከም ዝነበራ ኢንተርፖል ገሊጹ። ሕቡራት ኢማራት ዓረብ ኣብ ምትሓዝ እቲ ዕሉል ኣሰጋጋሪ ደቂ ሰብ ተባሂሉ ክህደን ዝጸንሐ ኪዳነ ዘካርያስ ሃብተማርያም ዝተባህለ ኤርትራዊ ልዑል ግደ ከም ዝነበራ ኣብ ፈረንሳ ከተማ ሊዮን ዝመደበሩ ኣህጉራዊ ፖሊስ ወይ ኢንተርፖል ገሊጹ። ኪዳነ ብመንግስታት ኢትዮጵያን ኔዘርላንድስን ብዝተዋህበ ሓበሬታ ኣብ ጠመተ ኣትዩ እኳ እንተጸንሐ፣ ሕቡራት ኢማራት ዓረብ ብዝገበረቶ ልዑል ኣበርክቶ ኣብ ባሕቲ ጥሪ ኣብ ሱዳን ክተሓዝ ከም ዝኸኣለ እዩ መግለጺ ኢንተርፖል ዘመልክት። ሓደ ካብ ላዕለዎት ሓለፍቲ ሚኒስትሪ ውሽጣዊ ጉዳያት ሕቡራት ኢማራት ዓረብ ዝኾነ ሰይድ ዓብዱላሂ ኣልስወይዳ፣ ምትሓዝ ኪዳነ ንሓደ ካብ ዓበይቲ መረባት ዘይሕጋዊ ምስግጋር ደቂ ሰብ ዓጽዩ ክብል ምግላጹ ኣልጀዚራ ሓቢራ። ዜጋታት ኤርትራ፣ ኢትዮጵያን ካልኦት ሃገራት ቀርኒ ኣፍሪቃን ካብ ሊብያ ናብ ኤውሮጳ ብዘይሕጋዊ መንገዲ ብምስጋርን ኣብ ልዕሊ ስደተኛታት ብዙሕ ግፍዕታት ብምፍጻምን ዝኽሰስ ኪዳነ፣ ብፍላይ ካብ 2019 ንደሓር ብዝለዓለ ክህደን እዩ ጸኒሑ። ንሱ ኣብ 2019 ኣብ ኢትዮጵያ ተታሒዙ እኳ እንተነበረ፣ ኣብ ለካቲት 2021 ካብ ማእሰርቲ እታ ሃገር ሃዲሙ ተሰዊሩ ምጽንሑ እዩ ዝግለጽ። ብፍላይ ሆላንድ ነቲ 38 ዓመት ዝዕድሚኡ ኪዳነ ካብ ጥቅምቲ 2021 ኣትሒዛ ኣብ መዝገብ ብዝለዓለ ዝህደኑ ገበነኛታት እያ ኣስፊራቶ ጸኒሓ። ንነዊሕ ዓመታት ብዘይሕጋዊ ምስግጋር ደቂ ሰብ ተኸሲሱ ክህደን ዝጸንሐ ጆን ሃብተ ዝተባህለ ኤርትራዊ እውን ኣብ ዝሓለፈ ዓመት ኣብ ኬንያ ምትሓዙ ጸብጻብ ኢንተርፖል ይጠቅስ። እቲ ካብ 2017 ኣትሒዙ ብመንግስቲ ኔዘርላንድስ ክህደን ዝጸንሐ ወዲ 57 ዓመት ኤርትራዊ ብፖሊስ ኬንያ ድሕሪ ምትሓዙ ናብ ፖሊስ ኔዘርላንድስ ተሰጋጊሩ። ናይ ኤርትራን ኔዘርላንድስን ድርብ ዜግነት ከም ዘለዎ ዝተገልጸ ጆን ሃብተ፣ ፓስፖርትን ቪዛን ብምትምያን፣ ናይ ልደት፣ መርዓ፣ ትምህርትን ካልእ ሰነዳትን ብምስናዕን ኣማኢት ዜጋታት ኤርትራን ኢትዮጵያን ብዘይሕጋዊ መንገዲ ናብ ሃገራት ኤውሮጳ ከም ዘሰጋገረ ይኽሰስ። ኢጣልያን ብሪጣንያን ምስ ሱዳን ብምትሕብባር ብስምቲ ዕሉል ኣሰጋጋሪ ደቂ ሰብ ምዃኑ ዝጥቀስ መድሃኔ ይሕደጎ ዝተባህለ ኤርትራዊ ብጉጉይ መንነት መድሃኔ ተስፋማርያም ዝተባህለ ተራ ስደተኛ ኣብ ጉንበት 2016 ካብ ካርቱም ኣሲሮም ናብ ሲቺልያ ኣምጺኦም ከም ዝኣሰርዎ ኣይርሳዕን። መድሃኔ ይሕደጎ በቲ ኣብ ጥቅምቲ 2013 ህይወት ልዕሊ 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳን ካልእ ገበናት ዘይሕጋዊ ምስግጋር ደቂ ሰብን ተኸሲሱ ክሳብ እዚ እዋንዚ ይህደን ምህላዉ ይፍለጥ። ኣብ ማእከላይ ሶማል ዞባ ሒራን ማሓስ ኣብ ዝተባህለ ከባቢ ኣልሸባብ ኣብ መኪና ነታጒ ብምጽዋድ ብዝፈጸሞ መጥቃዕቲ ብውሕዱ 20 ሰባት ከም ዝተቐትሉ መረባት ዜና ካብታ ሃገር ሓቢረን። በቲ ኣብ ክልተ መካይን ነታጒ ብምጽዋድ ብ4 ጥሪ ዝተፈጸመ መጥቃዕቲ መብዛሕትኦም ዝተቐትሉ ሰላማውያን ሰባት ምዃኖም ዝገለጹ ሓይልታት ጸጥታ ሶማል፣ ትሽዓተ ኣባላት ዘለዋ ስድራ ካብቶም ግዳያት ምዃና ኣመልኪቶም። ኣልሸባብ ብወገኑ ኣብ ማሓስን ዳዳናድን ኣብ ዝተባህለ ከባቢታት ኣብ ልዕሊ ሰራዊት መንግስትን ደገፍቱ ዝኾኑ ሚሊሻታትን ኣብ ተመሳሳሊ ዕለት ብዝፈጸሞ መጥቃዕቲ 87 ሰባት ከም ዝቐተለ ኣብ ዘርግሖ መግለጺ ጠቒሱ። መንነትን ብዝሕን ግዳያት ናይቲ መጥቃዕቲ ብነጻ ኣካል ኣይተረጋገጸን። ብነፈርትን ድሮናትን ኣሜሪካ፣ ሰራዊት ሕብረት ኣፍሪቃን ሚሊሻታት ዝተፈላለዩ ቅብልያታትን ዝድገፍ ዘሎ ሰራዊት መንግስቲ ሶማል ኣብ ሓያሎ ከባቢታት እታ ሃገር ኣብ ልዕሊ ኣልሸባብ ጽዑቕ መጥቃዕትታት ኣብ ምክያድ ይርከብ። ኣብ ኤርትራ ንኣስታት 3 ዓመታት ኣብ ታዕሊም ዝጸንሑ ኣሽሓት ሶማላውያን ወተሃደራት ናብ ዓዶም ኣብ ዝኣተውሉ እውን ኣብቲ ኣንጻር ኣልሸባብ ዝካየድ ዘሎ ወፍሪ ከም ዝተጸንበሩ ኣዛዚ ሓይሊ ምድሪ ጀነራል ጣሊል ቢሒ ኣረጋጊጹ። ፕሬዚደንት ሓሰን ሸኽ ማሕሙድ ብወገኑ፣ ሶማል ኣብዚ ዓመት እዚ ካብ ኣልሸባብ ሓራ ከም እትኸውን ገሊጹ ኣሎ። መንግስቲ እስጳኛ ወዱ ነቲ ን43 ዓመታት ኣብ ስልጣን ዝርከብ ፕሬዚደንት ኢኳቶርያል ጊኒ ቶዶር ኦቢያንግ ባሳጎ ብምጭዋይ ክልተ እስጳኛውያን ከም ዝኸሰሶ ሓንቲ ካብ ዓበይቲ ጋዜጣታት እታ ሃገር ኤል ፓይስ ገሊጻ። እቲ መንግስቲ ነቲ ካርሜሎ ኣብያንጎ ዝተባህለ ወዱ ንፕሬዚደንት ጊኒ ናብ ላዕለዋይ ቤት ፍርዲ እስጳኛ ዝኸሰሶ ምስ ሓላፊ ጸጥታ ኢሳቅ ንጉዌማ ብምዃን ንክልተ ናይ እስጳኛ ዜግነት ዘለዎም ኣርባዕተ ተቃወምቲ እቲ ፕሬዚደንት ዝኾኑ ተወላዶ ኢኳቶርያል ጊኒ ኣብ 2020 ካብ ደቡብ ሱዳን ጨውዩ ናብታ ሃገር ከም ዝኣትዉ ገይሩ ብምባል እዩ። ኣርባዕቲኦም ካብ ደቡብ ሱዳን ተጨውዮም ብፍልይቲ ነፋሪት ናብ ኢኳቶርያል ጊኒ ምስ ኣተዉ፣ ነፍሲ ወከፎም ካብ 60 ክሳብ 90 ዓመታት ክእሰሩ ከም ዝተፈርዶም ጸብጻብ ኤል ፓይስ ይሕብር። ቤት ፍርዲ ስጳኛ ነቲ ጉዳይ የጻርዮ ኣሎ። ምክትል ፕሬዚደንትን በኹሪ ወዱ ነቲ ፕሬዚደንትን ዝኾነ ቴዶር ኦቢያንግ ማንግ፣ ስጳኛ ንመንግስቲ ኢኳቶርያል ጊኒ ምጽላማን ኣብ ውሽጣዊ ጉዳያት ጣልቃ ምእታዋን ወቒሱ። ኢኳቶርያል ጊኒ ኣብ 1969 ካብ ስጳኛ ነጻ ድሕሪ ምውጽኣ፣ 11 ዓመታት ጸኒሑ ናብ ስልጣን ዝመጸ ፕሬዚደንት ቴዶር ኦቢያንግ ባሳጎ፣ ንዝበዝሐ ኣገደስቲ ጽፍሕታት መንግስቲ ብደቁ፣ ኣሕዋቱ፣ ኣኮታቱን ሓወቦታቱን፣ ከምኡ ድማ ናይ ቀረባ ቤተሰቡን እዩ ኣማሲሕዎ። ንሱ ነታ ብነዳዲ ሃብታም ዝኾነት ምዕራብ ኣፍሪቃዊት ሃገር ን43 ዓመታት ብምምራሕ፣ ኣብዚ እዋንዚ ኣብ ስልጣን ንዝነውሐ ዓመታት ካብ ዘለዉ መራሕቲ ቀዳማይ ቦታ ሒዙ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።